بسم سلاسي بسم آب وولد ومنفس قدوس أهادو أملاك آمين. سلام እግዚአብሔር አምላክ ምስኩላትኩም ይኹን ስድራ እግዚአብሔር አምላክ ከመይ ውዒልኩም ኣነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም ኣቦይ ጽቡቕ ውዒለ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ህዳር 14 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ እመብርሃን አደይ ልሳን አንደበት ኩነኒ ሕዳር 14 አባ ዳንኤል ገዳማዊ በዛ መዓልቲ እዚኣ ንንጉስ ሃገረ ፋርስ ተኣምር ገይሩ ብስም ጎይታናን አምላኽናን መድሓኒናን ኢየሱስ ክርስቶስ ገይሩ ዘእመኖ አባ ዳንኤል ዓረፈ። ኣብ ከባቢ ራብዓይ 100 ክፍለ ዘመን ኣብ ፋርስ ናይ ሕጂ ኢራን ዝበሃል ዘሎ ውሽጢ ብዙሓት ኣጸገምቲ ነገስታት ተላዒሎም ነይሮም። ካብዚኦም ሓደ ዝኾነ ናይ ዘመኑ መራሒ ክርስቶስ ዘይፈልጥ መምለኪ ጣዖስ ዝኾነን ብጠንቋሎ ተኸቢቡ ዝነብርን ነበረ። እግዚአብሔር ንኹሉ ናይ ጻውዒት መዓልቲ ኣለዎ እዩሞ ናብ ህይወት ንኽጽውዖ ነዚ ንጉስ ብደውየ ጎብነዮ ወይ ከዓ በጽሖ ደውየ ሓመመ ማለት እዩ። ናይ ኣምላኽ ጻውዒት ሓደ ጊዜ ከምዚ ሓደ ጊዜ ድማ ከምቲ እዩሞ እቲ ንጉስ ድማ ምስ ሓመመ ጠቢባነ ፋርስ ከድሕንዎ መኸሩ። ነገር ግን ኣይከኣሉን። ሕማሙ እናገደደ ከይዱ እቲ ንጉስ መጻጉዕ ኮነ። ብወቅቱ ካብ መተተኛታት ኩሎም ብጣዕሚ ዘቐርቦ ሓደ ጠንቋሊ ኣብ ከባቢ ቤተ መንግስት ነበረ እሞ ኣጸውዖ ኣድሕነኒ እውን በሎ። ከምዘይ ክእል ምስ ፈለጠ ሱቕ በሎ። እቲ ንጉስ መሊሱ ስማዕ ኣብ ገዛይ ከቢርካ ገኒንካ ዝበላዕክዎ በሊዕካ ዝሰታኽዎ ሰቲኻ እትነብር ነዚ ዘይኮነኒ ዲኻ ዘይትኾነኒ ዲኻ ካብ ሕማመይ ዘይተሕውየኒ ዲኻ ኢሉ ተቆጥዖ። ናይቲ ንጉስ ቁጥዐ ዝረኣየ መተተኛ ድማ ከም ዝቐትሎ ምስ ፈለጠ ንጉስ ኣነ እኮ ኣይትግብሮን ኢለ እየ እምበር መድሓኒቱ ይፈልጦ እየ በሎ። ሃስስ ህፃነ ዘዋህድ ለኣቡሁ ወእሙ ንኣቡን ኣዲኡን ዋሕድ ብሕታዊ ዝኾነ ህፃን ድለ ኣዲኡ ኣሲራ ኣቡኡ ይሕረዶሞ ብደሙ ተሓፂብካ ክትድሕኒኻ በሎ። እቲ መተተኛ ከምዚ ዝበሎ እንተኾነ ንጉስ ከምዚ ኣይገብርን እንተኾይኑ ተዘይኮነውን ከምዚ ዓይነት ወለዲ ኣይርከቡን ኢሉ እዩ እምበር ንጉስ ግን ከይተኣላልሽ እንተይሉ ዝስእኖ ነገር የለን እሞ ሓደ ውላድ ጥራሕ ዘለዎም ርጉማን ወለዲ ረኸበ። 1000 ወቄት ወርቂ ክህበኩም እየ እሞ ውላድኩም ሰውኡለይ እንተበሎም ግን ንሳቶም ግን እሺ ኢሎም ናብ ናይ ንጉስ ኣደባባይ ዓውዲ ወፁ። ኣብኡ ድማ ህዝቢ ተሰብሲቡ ንጉስ እውን ኣብ ዝፋኑ ተቐሚጡ እንከሎ ወዲ 5 ዓመት ህፃን ወዶም ንገንዘብ ክስውእዎ ወለዱ ቀረቡ። ኣዲኡ ኣጥቢቓ ኣሰረቶ። ኣቦኡ ድማ ካራኡ ሒዙ ስሒሉ ቀረበ። በታ ሰዓት ግን እቲ ህፃን ናብ ሰማይ ዓይኑ ኣቕኒዑ ንውዓቱ እናፈሰሰ እንክጽሊ ከንፈራቱ ይንቀሳቐሱ ነበሩ እሞ ንጉስ ሪኡ ልቡ ራርሀ። ከይትነኽእዎ ኢሉ ድማ ሓው በለ። ፍትሕዎ ኢሉ ነቲ ህፃን ኣፍቲሑ ኣብ ቅድሚ ዝፋኑ ሓተቶ። ወለዱ ኣዲኡን ኣቦኡን ሓሪዶም ክስውእዎ ዝበሉ ንገንዘብ ክህቦ እቲ ንጉስ ግን ራርሃሉ ማለት እዩ። እንታይ ትገብር ነርካ ንላዕሊ እንዳማዓደኻ በሎ። ንጉስ ድማ ንህፃን ቆልዓ ዋልታቱ ወለዱ እዮም። ዋልታቱ ንህፃን ቆልዓ ዋልትኡ ወለዱ እዮም። በደል እንትረኽበኒ ናብ ወለደይ ከይሰምዕ ቀተልተይ ንሳቶም እዮም። ናብ ዳኛ እውን ኣቤት ከይብል ዘቕትለኒ እቲ ዳኛ ባዕሉ እዩ።
ስለዚ ተስፋይ ሓደ ኣምላኽ እግዚአብሔር ጥራሕ ነበረ እሞ ናብኡ ካብ ልበይ ለመንኩ ክብል መለሰሉ። በዚ ዝተገረመ እቲ ንጉስ 1,000 ወቄት ካብ ወለዱ ኣሕዲጉ ነቲ ህፃን ሂቡ ብሰላም ኣሰናበቶ። ራሪሁ ነቲ ህፃን ዝፈትሖ ንጉስ ሕማሙ እንተጸንዖ ናይቲ ህፃን ኣምላኽ ንዓይ እውን ርድኣኒ ክብል ለመነ እሞ በዚ ግዜ ድማ ልመናኡ ናብ መንበረ ጸባዖት በጽሓሉ። ናይ እግዚአብሔር ድምፂ ድማ ናብ ዓብይ ገዳማዊ ሰብ ናብ ኣባ ዳንኤል መጸ። ከይድካ ፈውሶ ንንጉስ በሎ። ኣባ ዳንኤል ማለት ብዘመኑ ካብ ዝነበሩ ዓበይቲ ጻድቃን ሓደ እንትኾን መኒኑ በረኻ ካብ ዝኣተወሉ መዓልቲ ጀሚሩ ብፍጹም ተጸሚዱ ብጾም ብጸሎትን ብትሕርምትን ዝነበረ ኣቦ እዩ። በዛ መዓልቲ ድማ እዚ ጻድቕ ብደመና ተጽዒኑ ካብ በረኻ ናብ ብሔረ ፋርስ በጽሐ። ምስቲ ንጉስ ድማ ተዘራረበ። እዚ ንጉስ ኣድሕነኒ እንተበሎ ንኽትድሕን በቲ ኣማናዊ ኣምላኽ ክትኣምን ኣለካ በሎ። ክርስቶስ ኣምላኽ ምዃኑ ብምንታይ ይፈልጥ ኢሉ ብምሕታቱ እቲ ጻድቕ ኣብ ቅድሚኡ ብዙሓት ተኣምራት ብስመ ክርስቶስ ገበረሉ። እቲ ንጉስ ድማ ብክርስቶስ ኣሚኑ ምስ ተጠመቐ ኣካሉ ተሓዲሱ ካብ ደዌኡ ድሒኑ ተለዓለ። ሰራዊቱን ህዝቡን እውን ተጠመቑ። ኣባ ዳንኤል እውን ብደመና ናብ በረኻ ተመሊሱ ድሕሪ ብዙሕ ተጋድሎ በዛ ዕለት ብሰላም ዓረፈ። ጸሎትን በረኸቱን ኣይፈለየና ኣሜን። ኣርኪ ድማ ከምዚ ይብል ሰላም እብል ለዳንኤል መነኮስ እንተ በእዴሁ ተጠምቀ ንጉሰ ፋርስ ድህረ እመት ባህት ባልሆ ሶብ ኣራርሆ መንፈስ እምነ እሙ ነዳይት ወእም አብሁ ጽኑስ ለዘተሳየጦ በወርቁ ለህፃን ንኡስ ኣሜን። በረኻቱ ይሕደረና ኣባ ዳንኤልን ናይቲ ህፃንን በረኻቶም ይሕደረና ኣባ መርትያኖስ ከምኡ እውን በዛ መዓልቲ እዚኣ ዓብይን ክቡርን ኣቦና ቅዱስ ቀኒቶስ ኣዕረፈ። እዚ ድማ ኤጲስቆጶስ ሃገረ ጠራቅያ መርትያኖስ እዩ። እዚ ቅዱስ ኣቦ ድማ ኣብ መበል 400 ክፍለ ዘመን ዝነበረ እንትኾን ብትውልዱ ሶርያዊ እዩ። ብዙሕ ግዜ መርትያኖስ ካልእ ወይ ከዓ ካልኣይ እናተባህለ ይጽዋዕ። ምክንያቱ ቀዳማዊ መርትያኖስ ዓብይ ስለ ዘለው እዩ። ኣባ መርትያኖስ ኣብ ምድረ ሶርያ ምስ ክርስቲያን ወለዱ ዓብዩ ዝቐንዐት ናይ ሃይማኖት ትምህርቲ ተማሂሩ እቲ ሰናይ ጎደና መሪጹ ወቅቱ ኣርዮሳውያን ዝበዝሕሉ ብምዃኑ ወገናቱ ንምጥቃም የምህር ነበረ። በብስፍራኡ እናኸደ ውሉድ ኣርዮስ ንመናፍቃን እናተኻትዐ መልሲ የስእኖም ነበረ። በቲ ዝሓረቑ መናፍቃን ድማ ሓደ መዓልቲ ክውል መንገዲ ጸኒሖም ኣብ ከውሊ መንገዲ ጸኒሖም ብበትሪ ደብደብዎ ወይ ከዓ ሃረምዎ ኣብ ማእከል ሞትን ህይወትን ገዲፎምዎ ድማ ኸዱ። ንሳቶም በዚ ክገድፍዎ መሲልዎም ነይሩ። ንሱ ግን ብእግዚአብሔር ሓይሊ ድሒኑ እንደገና ኣብ ቅድሚ ሰብ ምላሽ ኣስኢኑ ኣሕፈሮም። ንሳቶም ድማ ኣብ መንገዲ ሓልዮም እናቐጥቀጡ ጎተትዎ። ንብዙሕ ግዜ ድማ ክሃርምዎ ናብ በረኻ ሃደመ። ኣብኡ ድማ ገዳማዊ ሰብ ኮይኑ ብጾምን ብጸሎትን ነበረ። መዓልቱ ድማ ኣብ ገምገም ቀይሕ ባሕሪ ከባቢ ኣብ ዘላ ሓንቲ በረኻ ገበረ። እግዚአብሔር ግን ነዚ ሃዋርያዊ ሰብ ይደልዮ እዩ እሞ እንደገና ናብ ከተማ ዝምለሰሉ ምክንያት ፈጠረ። ብዘመኑ ናይ ሃገሩ ጠራክያ ጳጳስ ዓሪፉ መን ንሹም ኢሎም ክጭነቁ ፈጣሪ ነቲ ጻድቅ ኣብ ሕሊናኦም ሰኣለሎም እሞ ዝገበሩ ገይሮም ኣልሾም ረኸብዎ እሞ ኣሲሮም ኣምፂኦም ናብ ናይ ጠራክያ ኤጲስቆጶስ ገበርዎ። ሕጂ ስብከተ ወንጌል ሰመረ። ምክንያቱ ኣርዮሳውያን ንሱ ናይቲ መጓሰ ጓሳ እዩ እሞ ምንካ ኣይክእሉን እንተገበርዎ ድማ ኣዝዩ ተፈታዊ ስለ ዝኾነ ጽልኡ ምስ ህዝቢ እዩ። በዚ መንገዲ ኣባ መርትያኖስ ተጋድልኡ ከይተዓገተ ብዝሰመረ ስብከቱ ብዙሓት ኣሚኑ ናብቲ መጓሰ
ቀላቀለ ካብ ዝሰርሖም ብዙሓት ተኣምራት ሓደ ድማ እንሆ እዚ ቅዱስ ኣቦ ሓደ እዋን ኣብ መንገዲ እንትኸይድ ጭቕጭቕ ሰሚዑ ቀረበ ኣብቲ ቦታ ዝተጋደመ ሬሳ ድማ ነበረ እሞ እንታይ ይፀገሙ እንተበሎም ናይቲ ምዉት ወገናት ናብ ሓደ ጎረምሳ እናጠቆሙ ኣይቐርብን ኢሉና በልዎም እቲ ጎረምሳ ድማ ንምንታይ እንተበሎም ልቃሕ ስለ ዝነበሮ ተዘይከፊሎምኒ ኣይቀርብን በሎ እቲ ጻድቕ ፈጣሪኡ ሓቲቱ እቲ ጎረምሳ በዚ ኣጋጣሚ ከታልል ምድላዩ ተረድአ እሞ ወደይ ግደፎ ይቀበር ኢሉ እንተለመኖ ኣይከውንን እንታይ ተምጽእ በሎ በዚ ጊዜ ድማ ኣባ ማርትያኖስ ጸልዩ ነቲ ዝሞተ ብስም እግዚአብሔር ተለዓል ክብል ኣዘዞ እቲ ዝሞተ ድማ ኣፈፍ ኢሉ ተለዓለ በዚ ጊዜ እቲ ሓሳዊ ብድንጋጽ ወዲቑ ሞተ ነቲ ኣብ ዝተዳለወ መቃብር ድማ ቀበርዎ እቲ ካብ ሞት ተለዓለ ግን ብደስታ ምስ እቶም ወገናቱ ከደ ኣባ ማርትያኖስ ድማ ድሕሪ ዘመናት በዛ ዕለት እዚኣ ብሰላም ዓረፈ ንእግዚአብሔር ኣምላኽና ምስጋና ይኹኖ ንዓና እውን ብጸሎት እዞም ቅዱሳን ይምሓረና በረከቱ እውን ምሳና ትንበር ንዘለዓለም ዓለም አሜን አርኬ ሰላም ለመርትያኖስ ሙልአ ጸጋ ወሂሩት ከመይስብክ በጠራክያ በዘተውህቦ ሲመት እምአርየሳውያን ተኩላት ሶበረከቦ ስደት ሃበ ፈለሰ ወሆረ ውስተ ምድር ርቅት በኃይለ ጸሎት ተንሳ ወነቅሃ ምውት ከምኡውን በዛ መዓልቲ እዚኣ ቅዳሴ ቤተ ክርስቲያን ደብረ ቀልሞን ከምኡውን ቅዱሳን ሱራስጦስ እንድራዎስ መብሪኖስ ጠራጢና ይስጥና ጋርሊስ በለጥን መዘከርታኦም እዩ ንእግዚአብሔር ኣምላኽና ምስጋና ይኹን ንዓና እውን ብጸሎት እዞም ኩሎም ቅዱሳን ይምሓረና ንዘለዓለም ዓለም አሜን ካብ ዜማ ካብ ኣናበባ ኩሉ ዘውደቅኮ ዘንጠብኮ ድማ ብኣፈ ቅዱሳን ትጓሃን መላእክቲ ተኣረመለይ ካብ ፍቅሪ ቅዱሳን ኣይፍለየና አሜን አሜን ወአሜን ወለ ኩሎም መላእክተ ሰማይ አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ምህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ጊዜ እሱመን ተጣላት ነነወ ባልሃንን ኩለኩ እስመ ዚአከ እቲ መንግስት ኃይሉ ስብሐት ለዓለመ ዓለም አሜን በሰላም ቅዱስ ገብርኤል መልአክ ኦግዝእት የማርያም ሰላም ለች ድንግል በህለናች ወድንግል በስጋች መግዚአብሔር ጽባኦት ሰላም ለች ብሩክቲ አንቲ ማነስ ብሩክ ፍረከርስኪ ተፈሥሒ ፍሥሕት ኦ ማርያም ለተጸጋ ለተወዳሴ መለሰ ኩሉ እግዚአብሔር ምስሌኪ ሰአል ወጸሊ ምህረተ በእንቲ አነ ምህረተ ኩሉ ዓለም ሀበ ፍቅር ወልች ኢየሱስ ክርስቶስ ከመይስትራለን ሀጣዊነ ተማሐፀነው ክዳንች አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ለይኩን